ቁንጅና አዘነጸላ ጉርዞ ኣብ ሓደ ዓዲ እንዳ ኣቦይ ባሻይ ዝበሃሉ ስድራ ቤት ነበሩ። በዓልቲ ኺዳኖም ድማ ኣደ ኢለን ይበሃላ ነበራ። ሓንቲ መልክዐኛን ወሓለን ጎርዞ ድማ ነበረቶም። እዛ ጎርዞ እታ ኣሎ ዝበሃል መልክዕ ማለት ቁመና ልዕሊ ኩለን ጎራዞ ዓዲ ዓይኒ ዝደጉሕ ደርጊ ስኒ ጭራፈረት ፀጉሪ ርእሲ ዝብል መግለፂታት ጽባቐ ዝውሕድዋ ኮታስ ኩሉ ዓይነት ደጋዊ ጽባቐ ዝወነነት ጎርዞ ነበረት። ውሽጣዊ ጽባቐ እውን በቲ ናይ ሽዑ ዝነበረ መምዘኒ ካብቲ ደጋዊ እንተዘይበሊጹ ኣይሰንፍን ነበረ። መልክዐኛ ጓል ሔዋን ነበረት። ብኹሉ ትጥመት ምእዝስቲ ንስድራኣ ኣመና ትሕቲ ንወዲ ቐኒዓ ዘይትጥምት ውሕልነት እውን መሊኡ ይፈሳ ነበረ። ብኣከሻሽና ፀብሒ ትስንክቶ እንጀራን ትሰፍዮ ስፈን ቁኖን ካብተን ኣንስቲ ናይቲ ዓዲ ኣገናዕ ዘብል ውሕልነት ነበራ። ኣብቲ ዓድን ጎደበን ድማ ብመልክዓን ውሕልነታን ዘይዛረብ ኣይነበረን። ኩሎም ኣብቲ ሽዑ ዝነበሩ ሽማምንቲ ሰይት ወዶም ክትከውን ዘይወሃጋ ይከሰስዩ። ኣውባዝ ዓዲ ድማ ኣብ ንሕድሕዶም ንዓኣ ንምውናን ኣብ ንሕንሕ ኣተዉ። ነዚኣ ትመስል ጎርዞስ መን ኣሎ ይብዛ ዓዲ ፀብለል ዝብልዕለይ መን እዩ ዘሕድገኒ ኢሎም ዝፍክሩ ኣጉባዝ ከዓ በዝሑ። ኣነ እየ ዝሕፀያ ኣነ ባ ሕፀያ ብምባል ከዓ ኣብ ሕድሕድ ተራፀሙ። እተን ጎራዙ ናይቲ ዓዲ ድማ ኣደዳ ተስፋ ምቑራፅን ኣደዳ ምስምሳልን ኮና ንኸይንምረፅን ንኸይንድለን ጠንቂ ትኾነና ዘላ እምበኣር እዚኣ እያ። ገጻ ትርሓቕ ተካል ትርኢታ ብቐደም ምስግዳ መልክዐኛ ኣበረኛ ተባሂሉ እንዲሁ ገል ኣበርሲስ ሰኣናንዩ ኣይ ግናይ ተካል ትርኢታ ብምባል ከዓ ብዓይኒ ቅርሕንትን ጽልእን ይጥምታኣ ነበራ። ሓደ መዓልትስ ወረ ከም በዓልቲ ደመን ሰላምታ ናይ እግዚኣብሔር እውን ይኸልኣኣ ነበራ። ኩሉ ዘዝጎበዘ ወዲ ኣዳም ብኣኣ ዓይኑ ይሓጽብ ነበረ። ኣብቲ ጎደበን ዓድን ከዓ ኣብ ዘዝተኣከቡሉ ምሸት ኣብቲ ቅርዓት ዓዲ ተኣኪቦም ክዕልሉን ክጭፍሩን ከለዉ ወግሐ ፀብሐ ብኣኣ ጥራይ ዘረብኦም ነበረ። ኣብ ዝጭፍሩሉን ዝደርፉሉን ዝነበሩ ድማ መሪጾም ንንፉዕ ከራርን በዓል ጭራዋጣን ዘዝበልናዮ ድገም ወይ ክንወቕዓካ ኢና እናበሉ በብዝመጸሎም ቅጽበታዊ ኣፋዊ ግጥሚ እንካን ሃባን ንዓኣ ዝምጉስን ማለት ንቁንጅናኣ ዝንእድን ብተዘዋዋሪ ብኣሽምራዊ መገዲ ይጸራረፉ ነበሩ። ሓደ እዋን ሓደ ጎበዝ ከምዚ እናበለ ክኽርር ጀመረ። ኣብ ኣፍ ደገ ህድሞና ሳግላ ጠጢዓየ ኣብ ኣፋፈት ህድሞና ሳግላ ጠጢዓየ ትመጽእ ዘላ ጥሪ ናተየ ይበል ራሕሲ ይበል ትዕድልትየ እናበለ ከዚ ይምሽ ጀመረ። ሓደ ካልእ ጎበዝ ድማ ከምዚ ብምባል መለሰሉ። አንታ በሃሚሎ እሞ ዘይሓልሞ ዘየለ ሃለውለው ዘብሎ ብዘይረኽበሉ ፍረ ዳሓን ምሕላምስከ ይሕለም ዳሓን መልክዕ ከም ተሰኣነስ ነዚ ርእሲ መጥሓን ብምባል ብኣሽሙር ብመልክዕ ከም ዘይወዳደሮን ብፍጹም ከም ዘይረኽባን ኣተንባህሉ። ነዚ ናይዞም ክልተ ኣጉባዝ ምትፍናን ዝሰምዐ ካልእ ጎበዝ ድማ ብድድ ብምባል እቲ ዝብልዎ ዘለዉ ቆብ ስለ ዘበሎ ብዘይኮለል ትኽ ብትኽ ፈቲኹም ጸሊኹም ብኣያ ትውነን እዛ ክሳስ ሰገን ጎርዞ ናይዚ ዘመን መን ኣሎ ድዩ ብትብዓት ብቆመና እስከ ይበል ሕጂ ኣነየዋና ብምባል ኣፍ ልቡ ነፊሑ ኣብ ቅድሚኦም ተገተረ። እቶም ስብእነቶም ዘርእይሉ መድረኽ ዝረኸቡ ኣጉባዝ ከዓ ኣእዳዎም ቀዲምዎም ተጠማጠሙ። በዚ ከዓ ናብ ጥሒልካ ዘይትወጾ ህልም ዝበለ ሰልሚ ደም ምፍሳስ ኣተዉ። በትሪ ዘለዎ ብበትሪ ሓኽልፋስ ዘለዎ ብሓኽልፋስ ኣብ ንሕድሕድ
ግጭት አተው ድሕሪ ነዊሕ ደም ምፍሳስን ምስባርን ነዚ ጫውጫውታን ኣውያትን ዝሰምዐ ኣቦ ናብቲ ሽዑ ዝነበሩ ጭቃ ዓዲ ድሕሪ ምድሃይ ከይዶም ኣገላገልዎምን ነቲ ባእሲ እውን ኣዝሓልዎን እሞ ነናብ ቤቶም ድማ ፋሕፋሕ ኣበልዎም እታ ጎርዞ ካብ ዝወፈረትሉ ሞሮር ምስ ኣተወት ኣቦይ ባሻይን ኣደይ ኤለንን እዚ ጉዳይ ስለ ዝሰምዕዎ እቲ ብደገ ትሕግዞም ዝነበረት ንጥፈታት ደው ከተብሎን ኣብ ገዛ ክትከውንን ከም ዘለዋ ሓበርዋ በቲ ሽዑ እዋን ዝነበሩ ጭቃ ዓዲ ድማ ብሰንክኺ ኣጉባዝ ኣብ ደምነ ስለ ዝኣተው ክሳብ እቲ ባእሲ ዝዝሕለ ካብ ውሻ ጠኺትወፂ ብምባል ኣብ ቤታ ክትዕጾ ከም ዘለዋ ደጊሞም ሓበርዋ ድሕሪ ነዊሕ ኣዋርሕ ድማ እታ ጎርዞ ክትጻወሩ ይከኣለትን እቲ ነዊሕ ኣብ ቤት ምዕጻው ከዓ ዳርጋ ሸላ ኾና ድሕሪ ዝታ ጎርዞ ሓደ እዋን ኣብ ወጋሕታ ናብ ዝኸይዳ ኣብ ዝኣትያ ኣብ ዘይበሃል ሃንደበት ተሰወረት ንኹሎምቶም ዝተባእሱላ ኣጉባዝ ሓዲግ ገዲፋ ከዓ ብፍጹም ተሰወረት ዓዲ ብሙላእ ድማ ኣብ ከቢድ ሓዘን ተሸመመት ነዚ ኩሉ ዛንታ ዝተዓዘቡ ሓደ ውሩይ ማሰኛ ናይ ተዓዲ ድማ ከምዚ ብምባል ማሰበሉ ጓሎ ቦይ ባሻይ ወለደ ኢለን ቀጣን ሽንጢ ክሳዳም ኢለን ጸጉሪ ርእሳ መሬት ዝኸድን ቁመናኣ ንጉስ ዘድንን በኣኣ ይስፈ ቅርጫትን ሰፍእን በኣኣ ይኽሸን እንጀራን ጸብሕን ጽባቐት ውንን ብውሽጥን ብደገን ሙሉእ ዘይጉዱል ተብለካ ሃነን ኩሉ ዝሃርፋ ኸም ፀሓይን ወርሕን ደረት ኣፍ ልባ ጎበዝ ዝፈታተን ኣጉባ ዝባእ ተኸለትሎም ባእስን ደምን ኣብ ክንደይ እሞ ትመቐን ምስ ክንደይ ትቆረን بسنك وحلنتن بسنك ملكعن علوت تديرلا سبن كلبن تفريدا أو شاتخ تداغون كونت دما عددا مسقرقارن عددا وهن دحر سغاين دحر خلبت بتن سور بلد كاب وربان عدن كمي سقرتو اتربان وحجن بين حلفتو اتسنشرون كربان بتي تبل كابزي دهايا ابدا كازي يملس كانزا قزم كازي يركبو تعسا ادهيخا بتغوبون سنشرون دهايلن دهايزا بلين اينتي اينزي اقول اقول قدي فعدي اسر دليخا بزي انفت زانتا عدنا بلين عين اتزميتا بمبال ما سبلو እቶም ደቀ ተዓደድማ እዚ ማሰም ሰምዑ ኣብ ርእሲ ጓሂኦም ጓህ ተወሲኽዎም መሬት በአውያት ክልተ ገበርዋ ተፈጸመ ጸሐፊ አማን ገብረ ሚካኤል ተራኺ ሙሴ ግርማጽዮን